ሰባት ብሳይነስ ከም ዘምልኹ ክንደየና ኢኹም ትፈልጡ? እቲ ዓብይ ካምፓኒ ዘለዎ ተስላን ብዙሓት ተፈለጥቲ ሰባትን ሳይነስ ምምላኽ ካብ ዝጅምሩ ዓመታት ተቆፂሮም ኣብ ዓለምና ብዙሓት ተኸተልቲ ካብ ዘለውዎምን ቢፋ ካብ ዝተመዝገቡ ሃይማኖት ውሽጢ እቲ ሓደ እዩ። በዚ ከምዘይ ተገረምኩም ተስፋ ይገብር። ምክንያቱ ዘድንቁን ዘግርሙን ሃይማኖታት ገና ስለዘይ ሰማዕኹም። ሰባት ኢንተርኔትን አንጨዋታትን ካልኦት ባዕድ ነገራትን ምምላኽ ካብ ዝጅምሩ ነዊሕ ግዜ ተቆፂሩ እዩ። ካብዚ ንላዕሊ ድማ ካብ ሰብ ምዃን ዝወፀ ፀባይ ዘለዎ ብዙሓት ዘይንፈልጦም ዝኸበቡና ሃይማኖት ኣለው። ንሕና እውን ብናይ ሎሚ ቪድዮና ዘድንቕን ንምእማኖም ዝኸብዱን ካብ ዝተባሃሉ ሃይማኖታት ውሽጢ እቶም ቁሩብ ሒዝናልኩም ቀሪብና ኣለና። ቅድሚ ናፍቲ ቪድዮ ምባልና ግና ነዚ ቻናል ላይክ፣ ሼር፣ ሳብስክራይብ ብምግባር ኣበረታትዑና። መንበል ሓምሻይ ዘራት ቴምፕሌ ኦፍ ራጂስታን ብዙሓት ሃይማኖት ናብ ዘለዋ ናብ ሂንድ ክወስደኩም። ምናልባት ጥዕንኦም ወላ ዘጠራጥር እንትኾነ ካብ 15 ክፍለ ዘመን ጀሚሩ ዝነበረ ሓደ ሃይማኖት ኣለዎም። እቲ ዘድንቕ ነገር እዚ ሃይማኖት አንጨዋታት ዘምልኽ ምዃኑ እዩ። እዚ ሃይማኖት ብዙሓት ሚልዮናት ተኸተልቲ እዚ ሃይማኖት ኣፍሪ እዩ። ንሕና ብወጥመድ ነባርሮም አንጨዋታት በዚ ኣምልኾ ስፍራ ግና ኣብ ባይታታትን ኣብ ቆርቆሮን ይጓየዮም። ዋላ ፃባ እንተኾነ በብሰዓቱ ይዝቐርበሎም። እዚ እውን መስዋዕቲ ምዃኑ እዩ። ሓንደበት ናብዚ ናይ አንጨዋ ኣምልኾ እንተደኣ ኸይዶም ቅድሚ ናይ ኣምልኾ ቦታ ቅድሚ ምእታዎም ጫማ ምውፃእ ግዴታኹም እዩ። ምክንያቱ ኣብ ውሽጢ ዘለዎ ተመለኽቲ አንጨዋታት ብምዃኖም ንዓኣቶም ክብሪ ክበሃል እዩ። ብተወሳኺ እውን በቲ ኣምልኾ ቦታ እንትንቀሳቐሱ ኣብ እግርኹም አንጨዋ ረጊፃትኩም እንተደኣ ሓሊፋ በቲ ሃይማኖት ተኸታሊ ሰባት ንስኹም ከም ዕድለኛ ኢኹም ትቁፀሩ። ናብዚ ቦታ እንትትከዱ ክትጥንቀቁሉ ዝግበአኩም ሓደ ነገር ኣሎ። ንሱ እውን ኣብቲ ናይ ኣምልኾ ቦታ ሓንደበት ሓንቲ አንጨዋ ረጊፅኩም እንተደኣ ቀቲልኩም ካብ ጠንካራ ወርቂ ዝተሰርሐ አንጨዋ ናይ ምትካእ ግዴታ ኣለኩም። እዚ ድማ ብዙሕ ቅርሺ እዩ ዝሓትት። ራብዓይ ቸርች ኦፍ ሰይጣን ዝተመስረተሉ ኣብ ካሊፎርኒያ ውሽጢ ብ1966 አንቶኖስ ላንዶር ብዝተባሃለ ግለሰብ እዩ ነይሩ። እዚ ግለሰብ እቲ ሃይማኖት ምስ ፈጠረ ኣብ ዓመቱ እዩ ህይወቱ ሓሊፉ። ንሱ ምስ ሞተ ግና እዚ ሃይማኖት ብዙሓት ተኸተልቲ የፍርዩ። ኣብ ዓለም እውን ተስፋሕፊሑ ናይ ብዙሓት ሃገራት መራሕቲ መንግስትታት ናይዚ ሃይማኖት ተኸተልቲ ክኾኑ ክኢሎም እዮም። ዝኣምንዎን ዝኽተልዎን ንሸይጣን እንትኸውን በዚ ሰዓት እውን ተኸተልቲ እዚ ሃይማኖት ብሚልዮናት ደረጃ በፂሖም እዮም። አንቶኒዮ ሰይጣኒዝም ዝተባሃለ ናይዚ ናይ ሰይጣን ኣምልኾ መጽሓፍ እንትጽሕፍ ዝወሰደሉ ግዜ ሓደ መዓልትን ሓደ ለይትን ጥራሕ ነበረ። በቃ ሓደ መዓልቲ ጥራሕ ማለት እዩ። መቸም ንሕማቕ ነገር ሰይጣን ዋላ ይተሓባበረካ እዩ ዝበሃል ሓቂ እዩ። ብተወሳኺ እውን እቲ ዘድንቕ ነገር አንቶኖስ ላንዶር እንትመውት ዝተዛረቦ ነገር ነበረ። ናይ አንቶኖ ዶክተር እንትዛረብ ልክ አንቶኖ ህይወቱ ክትሓልፍ እንትትብል እንታይ የገረ እናበለ ከም ዘጥፈአ ተረዲእዎ ይበክ ከም ዝነበረ ዶክተሩ ተዛሪቡ እዩ። ደቂ ሰባት ኣብ ኣፍ ሞት እንትኾኑ ናይ ሞት መንፈስ ይረአዮም እዩ ይበሃል እንድዩ። በዚ ምክንያት ይዝኸውን ናይ ዝተፈላለዩ ሃገራት መራሕቲ ናብዚ መንፈስ ስለ ዝኣተው ብዙሓት ሰባት ነዚ ሃይማኖት ንኽግበሩ ይግበር። ብተወሳኺ እውን ካልኦት ፌስቲቫላት በብዓመቱ ንሸይጣን መዘከሪ ይግበር። ኣብዞም ፌስቲቫላት ውሽጢ እቲ ሓደ ሃሎዊን እዩ። እዚ ፌስቲቫል ንኸልዕሎ ዝገበረኒ ኣብ ናትና ሃገር እውን ካብ ቀረባ እዋን ጀሚሩ እዚ ፌስቲቫል በብኸተማታቱ ይስፋሕፋሕ ብምህላው እዩ። ብኸምዚ ብቐሊል ብዝመስሉ ነገራት እዚ ሃይማኖት ብዙሓት ሃገራት እናተቆጻጸረ ይዝርከብ። ቸርች ኦፍ ኡታኖዥያ ኣደናቂ ዝተባሃለ ሃይማኖት ከፋልጠኩም። ምቕታል ወይ ድማ ዓርስኻ ብምጥፋእ ምጽዳቕ ይብል ናይ ኡታኖዥያ ሃይማኖት።
إذا ሃይማኖት ተቀቢሎም ዘጽድቁዎ መራሕቲ ሃገር ኣመናዮም ዘግርሙለይ إذا ሃይማኖት ንመጀመርታ ግዜ ዝጀመረት እዛ ትርእይዋ ዘለኹም ጓል ክሪስ ኮርዳ ዝተባሃለት ጓል እያ ናይዚ ሃይማኖት ዋና መፈክር እውን ዓርስና ብምጥፋእ ፕላኔትና ንፈጽም ዝብል እዩ በዚ ሃይማኖት ውሽጢ ዓርስኻ ምጥፋእን ጥንስ ምንጻልን ኮነ ካልኦት ሰባት መቕታልን ጽድቅ እዩ እሞ ንምንታይ እታ ናይቲ ሃይማኖት መስራቲት ዓርሳ ዘይጥፍአት ከም እትብሎ ይጠራጠርን ነዝግና ዋላ ኣነ መልስ የብለይን በዚ ሃይማኖት ኣምልኾት ቦታ በቢ ጊዜኡ ፍቃደኛ ዝኾኑ ሰባት እናተመረጹ ዓርሶም ኣብኡ ንኸጥፍኡ ይግበር እዚ ግብሪ ወንጀል ዋላ እንትኾነ ንሸይጣን ስለ ዝኾነ ግብሪ ዝኽፈል ንምዕራባውያን ዘጭነቕ ጉዳይ ኣይኮነን ኣብቲ ናይ ኣምልኾት ቦታ ብዙሓት ጥንሲ ንኽጨናገፉ ይግበሩ እሞ ነዚ ሃይማኖት ሸይጣናዊ እንተዘይልናዮ ካሊእ እንታይ ክንብሎ ንኽእል ኣብ ሕዚ ብዙሓት ተኸተልቲ ክህልውዎ ገይሩ እዩ ኣብ ዓለምና ኦፊሻል ተገይሮም ምስ ተመዝገቡ ሃይማኖታት ውሽጢ እቲ ሓደ ኮይኑ እዩ ቫምፓየሪዝም እዚ ድማ ቫምፓየራት ዝኣምኑ ሰባት እዩ ናይዚ ሃይማኖት ዘድንቕ ነገር ድማ ናብ ኣምልኾ ስፍሮኦም ዝኣተወ ሰብ ኩሉ ናይ ሰብ ደም ንኽሰቲ ይግደድ ብኻልኦት ሃይማኖት ንባዕልኹም ናብ ጽድቂ ክትእትውዎ ከምቲ ተቃለሱ ናብዚ ሃይማኖት ዝኣትዉ ሰባት ድማ ንባዕሎም ቫምፓየር ንምግባር ይቃለሱ እዮም ነዚ ነገር ዕብዳን ዋላስ እምነት ክንብሎ እቲ ቀዳማይ ድማ ቸርች ኦፍ ሳይንቶሎጂ ኣብዚ ሰዓት ብጣዕሚ ኣብ ምስፍሕፋሕ ዝርከብ ናይ ብዙሓት ቪሌነር ሰባት ተኸተልቲ ዝኾኑ ባዕድ ኣምልኾ እዩ ናይዚ ሃይማኖት ተኸተልቲ ዝኾኑ ብሳይነስ እዩ ናይዚ ሃይማኖት እቲ ቀዳማይ ተጸዋዒ ቼርማን ይበሃል ልክዕ ብኻልኦት እምነት ጳጳስን ቀሽን ከም እንብሎ ማለት እዩ ኣብ ሕዚ ልክዕ ንሕና ኣብ ሳይነስ ከም እንጥቀመሉ ቃል እዩ ዝጥቀሙሉ እዚ ሃይማኖት ብዙሓት ቢልዮነር ሰባት ብመሓዙ ንኽስፋሕፋሕ ግዜ ይወሰደሉን ናይ ተስላ ካምፓኒ በዓል ዋናን ካልኦት ፍሉጣት ቢልዮነራትን ናይዚ ሃይማኖት ካብ ዝኣትዉ ዓመታት ሓሊፍዎም እዩ ኣብ ሕዚ ሰዓት ኣብ ዝተፈላለዩ ሃገራት ናይ መምለኺ ቦታ እናሰርሑ ይርከቡ ስሎም ዘም ሃይማኖት ብዙሓት ዘይተዛረብኩኹም ጉዳት ኣለውዎም ብኻሊእ ግዜ ብደንቢ ሒዘልኩም ክቐርብ እየ ንሎማዓንቲ ግና ኣነ ኣብዚ ኸቋርጽ ንኻሊእ ግዜ ብሓድሽ ቪድዮ ክሳብ ንራኸብ ሰላም ኩኑለይ ላይክ ሼር ሳብስክራይብ ምግባር ኣይትረስዑ ብቐጻሊ ክሳብ ንራኸብ ሰሰናዩ